تمالون زحلفكو ناي سيمتي بقليل زرق يكون ما راح تتزوا ناي بحقن تزوا مرحوون حكمكم ازيو بقلطف بهصص تطوكل له انسات موات جميرن له حزب يساقلو حزب من كايو حزب مأمان يكاليو سويل نخأمن طرح تيكون ساينساون حقاون زغونه منقد مختال ناي قدنيو زي عقيرنا خيدنا دو مسزبنا سميرنا نتقالسي نخدا ويس نهزبي مالت ابز خباب زنيه منسي لعل 200 منسي يوم بيحفهم زلو حافيسهم وسيدهم زلو 200 منسي منالوش حدا رجمنت ريخون حدا رجمنت منسي يخم تقيموا زلو نيشتي تزقيمو نزي قال زخل مريحنا تزي هاليو حزبنا تقيمه كافتو ودب نارحقه مسكده كم زي نبره مكخي كم يزبله ودب بمسوعتنا زمص ايديولوجي إيهم تمكخو زلهم حلفتكم زي معدال كوين نسخم حذ زلهم زوصاكم الغزي سلازغون تودبي تمكخو كله يخلي حدا انسسات يموتالو قدم حز موتا انسسات زي كحسكمهم زي تخحست جبار حزون يموتالو تطوبلو تزي كوينو كጨንቀና كل ህዝብ ምውዳብ ክንጅምር نحنا بعل جوار كو خيدم مس هايله مخار كيابيم ديهم خيابي ديهم ناو خين خد كين عنو مودعته حماق سلازغوني من سي موداب اوينا خي مسلكم كتسرحوا تقول انت كونكم سرحوا تزي كوين جن قادو يكون تطوكو لله زخونه سو هافتي مصيوم تورق يتعدن يكونن ورق اوصينا ونينا ريسورس لنا مو درون غزو صار درون غزو خنبل كلنا بو درجه خير كون كو سرح يقال عين دروننا ناري زلنا بلو ني ولكم جن ايتبكلوا تخبابي تتبكلوا حزب تجز درون ابي احمد زخونه ነገር ክትገብር ትኸውን صباحن غوز تبكل حمد تبكل ما يتبكل اير جن حزبها خطفالك حدا እዩ حكيم كازي تحكمه نبزي تحكمه درجة آخر كله أوكي تبغله تيمسن بزي إلكا ترداري خامس ميدياتات ون بزي درجة يحلف لنا زي أصلا نقبر زلنا حزبنا ون كي بكله تخبابي نرمو لنا أنا كنت حزب رجاجي خير من تان كم زي نقبر الخامس ميديا ترداري خيري حزبنا هنردون غلينا ليتن قطرن حل يزترين تريت نودعهم جن تخكل يكونن سبيق موت انت تبكيل تخبابون تمايون سبيق موت تبرت متصخلهم يرداكم تخوينو اتريستر صوصينا زخونه ነገር ክንገብርና ይግድን እዩ ነጋዶ ምስ መንግስት አሳሲሮም ሰርሑ እንተ ኮይኖም ሕጋውያን እንተ ኮይኖም ውን ጽቡቅ ግን ሳይንሳዊ ይኹንት መንገዲ በኪልኩሞ ናይ ሰየምቲ ወረዳ كوصري حز شانطو تقليل كوص خسدد كمي غري نبرو كمي غرفت خبابي كوعيت زوصو ماي ويروا انت خوينو كمي غري ستو نحدحد غزا زوم كيميكالات زيوم زوجد مصاري يخطبوا وديهم كبيدي تزغبر زلو كبيدي سلازي انا اي دونت نو مالت كمي غيركم يكم كتردوا زلكم بتحزن هيكم درجة أي يردأن النعيون خبدني أنا يسيم تقول داي أنت زي تقري ما بقى إخوان كجمري حزب أنت تلعلي مودة أو إنك يمسلكم خلتم يتمن سي بعلو تودبه بعلهم زأسروا زخرفوا حسكا يترفمو بعلنا هيلنا جميرنا ون وديبنا خنكدنا اني سلا زرداني ازودو هم زخول كلخو او من سي وديبا خم زغبر يلا هايله خولي يوم تم غاتا فوت انا زفلط يفلطني اساتم موياي يناتي نعاي موياي يز بهيدروجين سيانايدن بميركورين من تايم دام فزغورو مسلكم بحري من تايم خالي ميركوري كو طرف مهرتي اوكي تميركوري نساتهم طرف مرتهم عدم كي فسسوه
ንምዕራይ ወርቂ ስለ ዝጠቅም ናብ ዓድና ምፅኦም ዳምፕ ይገብሩ ሃይድሮጅን ሲያናይድ ናብ ዓድና ምፅኦም ዳምፕ ይገብሩ ብጣዕሚ ሓደገኛ ኬሚካላት እዮም ሪስፓይራቶሪ ሲስተም እዮም ዘብሉ ዘባላሽው ፍላይት ሃይድሮጅን ሲያናይድ ንሱ እዩ ሕክምና ብትጥቃለካ ደ ሰየምቲ ለደ ሆስፒታል ሪፈራል ሆስፒታል ደስ ካብ ሰየምቲ መቐለስ ከዓ ዝበፅሕ ወይ ስሑል ሆስፒታል ሽረስ ከዓ ዝበፅሕ እሱውን ሪፈራል ኣይተገበረን ገና እዩ ኣብኡስ ከዓ ዝበፅሕ ይፀንሑ ዶ ዘየተንፈስካ ትበፅሓ ዶ ትጋዶ ንሱ እዩ ሃይድሮጅን ሲያናይድ ምፅኡ ኣብይ ኣሕመድ እሞ ከይቀትለኩም ከይትኩስ ዝኾነ እንተተኪሱ ዋላ ትወቃዓታ ድሮን እንተተኪሱ ኣብቲ ከባቢ ንመቐለ ብምልእ ዓፊኑ ከጥፋእ ይኽእል እዩ ከይዕፍነኩም ተጠንቀቁም ዝበልና እዮም ንሳቶም ፈቀዱ ምእካብ ጀሚሩ ከይዕፈኑ እቲ ህዝቢ ግን ብሃይድሮጅን ሲያናይድ ማዩን ኣየሩን ሓመዱን ይብከል ኣሎ ክንብል ከለና ግዳሽ ዘይብሎም ለሽ ዓብድላሂም ደቂሶም ድሓር ነኹ ይሓዱ ንሕና ኔና ዘግድሰና ናይ ህዝብና እና ተጠንቀቁ ናብ ከቢድ ነገር ይክሰግር ይትረፍዶ እቲ ዘይተረድኦ እቲ ተረድኦ እውን ኣየዋፅን ኢሉ ዝኣመነሉ ክቃለሰኩም እዩ ስለዚ ምስተውዓል ከድልየኩም እዩ ኣነ ሕጂ እውን ፃውዒት እየ ዝገብር ዘለኹ ጠጠው ብልዎ ሳይንሳዊ ብዝኾነ መንገዲ ዝዕደ እንተኮይኑ ከዓ ንረዳዳእ እሞ ንዘራረብ እሞ ነቲ ህዝብና ኤክስፕሌን ክንገልፀሉ ክነርድኦ በዚኣ ኣይትብከልን ዘይትብከል እንተኮይኑ ሳይንስ ኦረድ ሙያይ ስለዝኾነ ኣጋጣሚ ኮይኑ ኣነ እውን ክሕግዘኩም ኢለ እየ ብሙያይ ክሕግዝ ብሚድያ ክሕግዝ እየ ዝብል ዘለኹ ሕዚ ፈሪጅካ ክትዘልል ትኽእል ኒኻ ከም ኣድጊ ክትሃልል ትኽእል ኢኻ ፀገም የብለይና ኢለ ህዝቢ እንዳሞተስ ክይውልኒ ኢለ ፈሪሐ ዓዲ እንዳተበከለ ዘላቂ ዝኾነ ክንደይ ዓመት እዩ ዝወስድ ኣነ 8 ዓመተይ ኣብዛ ዓዲ ኣብታ ፕሮጀክተይ ማለት እየ እምበር ኣነ ንኣውስትራልያ 2012 ብፈረንጂ እየ መፅእ ተመሊሰ ዝተወሰነ ተመላሊሰ ነይረ እየ ግን 8 ዓመት ሙሉእ ግን ኣይከድኩን ኣለኹ ኣፍታ ሪሰርች ኤርያ እዚኣ ኣለኹ 8 ዓመት ሙሉእ ግን በል ንብለለና ንሰርሕ ተኣረመ ነገር የለን ኣብ ምርምር ኢና ኒና ሕዝቡ ከመይ ዝበለ ሓደጋ ምዃኑ ኣነ ክንዲ ዝርድኦ ክርድእዎ ይኽእሉን መራሕቲ ክርድእዎ ይኽእሉን ካልኦቱ በዓል ሞያ ጥራሕ ኣፍታ ናተይ ሞያ ዘሎ ጥራሕ ክርዳእ ዝኽእልና ኣነ ሓደራ ኣብለኩም ሕዚ እውን ክፈላለየኩም እዩ ካብ ህዝቢ ክፈላለየኩም እዩ እዚ ኢለ ኣብ ድንበር ከባቢ ውግእ ተጀሚሩ ኣሎ ዝብል ዜና ከዓ ከምቲ ትሪእዎ ዘለኹም እውን ኣቐሚጥና ኣለና ናይ ኢትዮጵያ ጦር ሰፊሕ ቁጥሪ ዘለዎ ናብ ድንበር ናይ ሱዳን ከባቢ ቀሪቡ ከም ዘሎ ብኣየርን ብምድርን ዝተሓገዘ ውግእ ከም ዘሎ ድሮን ወቂዖም 2 ግዜ 3 ግዜ ከም ዘውደቁ ሱዳናውያን እውን እንዳገለፅና መፂና ኢና ሕዚ ከም ብሓድሽ እዚ ከባቢ እዚዩ ውግእ ተኸፊቱ ኣሎ ብጣዕሚ ስልታዊ ትበሃል ናይ ድንበር ከተማ ኩምሩክ ትበሃል ናይ ብሉ ናይል ቤዝን ከባቢ ዘላ እዚኣ ንምቁፅፃር እዩ መሊሶም ንምቁፅፃር እዩ ኩነታት እዚዩ ስልታዊ ዝኾነ መንገዲ እየ ዝኸድ ዘለኹ ሙሉእ ብሙሉእ ንኣርኤስኤፍን ኤስፒኤልኤምኤን ዝበሃል ናይ ሱዳን ውዳበታት ምስ ኢትዮጵያ ኮይኖም ይዋግኡ ስለ ዘለዉ ጠንካራ ውግእ ከም ዝኸውን ምንም ጥርጥር የብሉን ኢትዮጵያ እውን ከም ዝኣተወቶ ኩምሩክ እትዮም ይቆፃፀርዋ እንዳበሉ እዩ ፀኒሑ ኢትዮጵያ ግን ሕዚ ክትሕግዝ ኣትያ ኣላ ስለዚ ነዚ ቦታ እዚ ንምቁፅፃር እዩ ናብ ጎረቤት ሃገር ዝተሳገረ ኩምሩክ ትበሃል ከባቢ ንምቁፅፃር ዝግበር ዘሎ ኢት ናይ ድንበር ውግእ ማለት እዩ ናይ ሱዳንን ናይ ኢትዮጵያን ክንብሎ ንኽእልና ኢትዮጵያ ክልተ እዚኣ ሰሊፋ ቅድሚ ሕዚ ከምቲ ዝበልናኩም ክልተ እዚ ዘሰሊፋ ግን ሱዳን ኣይኮነን ዝወግኣኒ ነይሩ ኣርሚ ሰብዓ እዮም ምክንያቱ ጦርነት ሓይሉ ዝዓይነቱ መልእክቲ ይሕልፍ ነይሩ ኣርሚ ሰብዓስ ሓንቲ ኣርሚ ንክልተ እዚ ናይ ኢትዮጵያ እንድሕር ትወግእ ኮይና ስለዚ ጠቕላላ 12 እዚ ናይ ኢትዮጵያ እዩ ዘሎ 6 ኣርሚ እየን ዘድልያ ማለት እዩ ንትግራይ 6 ኣርሚ ማለት ከዓ ሓንቲ በቃ ናይ ሓንቲ ግንባር ናይ ምግበይ ሃይለ ወይ ናይ ጆን መዲድ ማለት እየን ወይ ከዓ ናይ ማሾ ማለት እየን
ስለዚ ኣብዚ ደረጃ እዚዩ ዘለው ፀላእቲ ንሱዳን ክወግኡ ንአርኤስኤፍ ክሕግዙ ምእታዎም እቲ ጉዳይ ሪጅናል እንዳገበሮ ዞባዊ እንዳገበሮ ይኸድ ኣሎ ዝብል ከቅምጥ ስለ ዝደለኹ እዩ